عسران 4 ጥቅምት 2018 ዓመተ ምህረት ምሽታው ዜና አወጃ ትግራይ ስትሪም ሚዲያ እንሆ በፈለማ አርእስተ ዜና አበ ሞንጎ ኃይልታት ሐራ መሬትን ሰራዊት ትግራይና በከባብ ራያ ተጀምሮ ዝነበረ ጎንጺ ህይወት ወገናት ከም ዘሐለፈ ተገሊጹም ወደብ ሐዱሽ መግለጺ አውጽያ በሕጊ ክህተቱ ዝበሎም አካላት ድማ ነጽሩሎ አበ ዝርዝር አካቲትና የለና أبل علواي مريحنا الزلو نتسقراي كعبن كلوطن كم زي يخل إذا ترقاقص قدايو تباهلوم زرزر كهلونا يوم ጋዜጠኛ ደደቢት ሚዲያ አበ ከተማን ትጮ ጻጥታት በጽሕዎም በኻሊ ገጽ ድማ መንግስታውያን ሚዲያታት ትግራይ ተኻሲሰነለዋ ክነቅርበልኩም ኢና ተዋጊና ምዕራብ ክነመልስ አይንኽእልን ተባሂሉሎም ነዚ ዝተዛረበ ለዓለዋይ ሓላፊ ናባኹም ክነቅርቦይና أب عدوى بسراوي شعبيا زتقتلو ناي سدرامولو جملة مقابر تراخيبو زنبر قنتات نبرتي أنا تسيرمو اللوم نلومي ناي زومن كالوتن زيناتات حزنا غريبنا لنا نمكتتالكم لايك مقمار جمرو سناي مكتتال أمونغو حيلتات حرام مريتن سراوي تقرينا بكواب رايا تجميرو زنبر قونسي هيوت وغنات كم زحالفة تقليسهم كاباتهم حدد ما أبا أرمي سالسان سلسنة تركب كفل سراويت ناي زغنة كوميسار قداي مسواتي كم زغنة تقليسهم نزيز تعذبو وغنات ما أزما مونغو TDFن TPFن زبهايلو حيلتات ننبو عالم الناس تفافو تقرين هزبان مسحقي شرافات زقور وازلو نبو عالم دما دمكال بزسو وازلو لقالق عشالات مناس نمنتاي أب منتاي مسمن نمن وجنوم صرمن انتاي نمنن نمدحانن زبل حطات أبزغون أوان العيل زحات انت تركب ملسي اللن ببال اتيا مونغو تقارو زقبر زلو مدماي تتو كبل اتحساسيبهم مزيز تتحاز زينات تقراي ستري ميديا غن عب مصراي زركب حبريت هادما عب زوادبو عدد كقبر زيصن حتى عدس ورده انت ملس عنو كعجبا زتوهالا حانتي مكينا حدقا مقلبات كم زقات اما تفليت لهم زي أتصالينا أبك أتصالي نايزينا أوجانا بزرزر كنقربوا لكم شعبيان بعفنيا أول سعيد بلا نمرحنا تحوحات زخفافة لما الأختينا بتقراي ليخا من بارام مصبس أبنا زذكريهم لو مدما حوحات بعفنيا اللفعات يساسفا بزبل زفلت برهانا قبرا قرقصة بلا أملسي هيب علام عب محبراوي قدايات هزوي مسجوي عب ذكر عربو قدايات إيدي أبناء بوليتيكس إيرترا ويكابناء إيرترا بوليتيكا خيئة تخو قدسل يزدلي جست خامو خونا اللو بوغن إيرترا ينحواتنا ون تيناي تقراي بوليتيكس لتقراي قدي فهم only after هزو تقراي نزو إيرترا نزكرارو نقر طرح تتسرحو رئيتو لني لابنت بزخون يوتيوب هدمونا بروموشن مثلني بزعبا زخون حساب التفنو نقر نيرو تحدث ورده عالم قبر واحد تولد عنبابن إساس تحدثن تتنقوهم قال الزبل ملك عينة تستم حلال فلوخ كوغن إرفرات صندو زت حابر سبيو كوم عينة واتي وزي تبغى يمثل ناي تقراي بوليتيكس للتجارو طرح يو قدف زلو نحنا تقراي عندنا ناي تقراي بوليتيكنيا عينا يحمو حماق عينا يطبو زولس بدن بنفلتنا من يستغننا من يزود الناس بدن باطبقنا نفلتنا انا ابنا إيرترا بوليتيكا ايديتي نحقوس كشا تطنققو إساياس تطنققو ابراهام كاسا تطنققو زول تخينه بقطتا ايدي ابنا إيرترا ጉዳይ يتلهو مالتي ስለዚህ እዚኦም ቦርደር ከሎናል ከም ተሐሳሰቡ مالتي لو معلت قبل علة تقراي كوينات تطلع العلات يو إذا ما بستفلالي مداي كذكر وعلو له انتهونا بوغن فيدرال منقص ما نتيج اف بوغن تقراي قبل علة سمين إذا تقبرت اف مبال كير الساعة كيدقم بزول بميدياتات كذكر وعلو قلا وغنات تقارو نحنا كو بحادو وغن عاقم سيدنا بغالي وغن دما ابهز بمطرح زشادنو سنفات مراح تاقات ايمو منانبر إثيوبيا زقبرتنا رسعنا يكوننا بمبال كذكر وعلو تي كير الساعة كيدقم زبل حسابون موسى دمون كم أجرام جرام يوسدوم
መንግስት ኢትዮጵያ ህዝብ ትግራይን መንበርከክ ዘሎ ሰይጣናዊ ዕላማ ከሳብ ሕዚ አይተለወጠን ክብል ምክትል ፕሬዝደንት ጊዜያዊ ምሕዳር ትግራይ አይተ አማኑኤል ሰፋ ገሊጹ መሰረታዊ ጸገም ውዕል ፕሪቶሪያ መንግስት ኢትዮጵያ መሆኑን በዲሞግራፊን ጂኦግራፊን ህዝብ ትግራይ ከንበርከክ ይሰርሕሎ ዝበለ አይተ አማኑኤል ወቂሶም መንግስት ኢትዮጵያ ብኹናት ተጀመረ ህዝብ ትግራይ ናይ መንበርከክ መንገዲ ብስምምዕ ፕሪቶሪያ ክቀጽለሉ ከም ዝወሰነ ድሕሪ ምግላጽ ንውድብ ህወሓት ዘግለለ ተመዛበልቲ ናይ ምብላ ስራሕቲ ጉጉ ያካይደ መሆኑ አብሪዮም ዝነበረ ጊዜያዊ ምሕዳር ዝነበሩ ሓለፍቲ ናይ መንግስቲ ኢትዮጵያ ወገን ኮይኖም ነቲ ስምምዕ ፕሪቶሪያ ንጉድኣት ትግራይ ክውዕል ዓብዪ ብሄራዊ ክሕደት ከም ዝፈጸሙ ዝገለጸ ብሄራዊ ክሕደት ፈጺሞም ዝበሎም ኣካላት ኣስማቶም ካብ ምጥቃስ ተቆጢቡሎም አፈኛ ሻዕቢያ ዝኾነ አወል ስዒድ አብ ደደቢት ሚዲያ ቃለ መሕተት ገይሩ አወል ናይ ደደቢት በሙቃት ዝፍለጥ እንተነበረውን ናይ ፈለማ እዋን ምስ ሃይለ ደደቢት ቃለ መሕተት ክገብር ዝተሰምዐ ኮይኑ ኣብ ጉዳይ እቶም ካብ ኤርትራ ዝተሰደዱ እስራት ተጋሩ ድማ ተወሳኺ መብርሂ ሂብሎም ክስናታቶም ኣቀዲሞም ብስግሮዶብ ተታሒዞም ዝነበሩ እዮም ነይሮም ገርፊ ገለ ማለት እዩ እጂ ምስ ተሰደዱ ገለገለ ሚዲያታት ብጉጉይ ሓበሬታ ከመሓላልፋ ሰሚዕና ነርና ተጨውዮም ዝነበሩ ገለመለ ዝብል ነዚ ንምእራሙ ነዞም ናይ ሎሚ ኣብ ትሕቲ ቀይዲ ዝነበሩ መንግስቲ ኤርትራ ዝገበሮ ሕድገት መሰረት የሞትዮም ሓቲትናዮ ዝነበርና ቁጥሪ ብዕፅፍታት ቶም ዝነበሩ ኩሎም ክወፅዩ ተፈቂዱልና دحار حيزنا يوم نتينا أبكن حواتهم أبكن هزلي أبكن زيرتان زدقائي مانتي ثم قدو تدليو فمرتشاهم قدو قوليهم ثم كترفو تدليو كترفو قوليهم مرتشاهم انتهي الناير مرتشاهم العلم ثم دوزحو ውድ ወለዶ ትግራይ መግለጽ አውጽዩ አብ መግለጽ ድማ ከባባላትና መሪሕነትና መጥቃዕቲ ይበጽሑል ኢሉም ነዝውን ጥቅምት 22/2018 ዓመተ ምህረት ሰዓት 7 ናይ ቀጥሪያ ወረዳ ሰየምቲ አድያዎ አባል ውድ ወለዶ ትግራይ ዝኾነ ሰለሞን መስፍን ዝተባለ በ43 3 ብዘይ ትእዛዝ ቤት ፍርዲ ካብ ገዙ ተዓፊኑ ተወሲዱ ዝብል እቲ መግለጺ ብህጾጽ ክፍታሕን ነዚ ዝፍጽሙ አባላት ሰራዊት ትግራይ ፖለቲካ ትግራይ መንጎኛ ኮይኖም ነህዝብ ትግራይ ደው ክብሉን ጸዊዑም ቀጽል ድማ አባላት ውድ ወለዶ ትግራይ ዘይኮኑ ግን ኔርና ምባል አብ አክሱምን ዓዴትን ህዝብ ትግራይ ከደናገሩ ካብ ውድ ወለዶ ትግራይ ወጽና ለና ዝበሉ አካላት ፍጹም አባላትና ዘይኮኑን ካብ ሐቅ ዝረሓቀ ድራማኒ ዝበለ ውድ ወለዶ ትግራይ በዚ ጉዳይ ህዝብ ከይደናገር በባል እቲ ጉዳይ ብሕጊ ክንከታተሎና ይብል መግለጺ ውድ ወለዶ ትግራይ አመራርሓ ህወሓት ነበር ናይ ሕዚ ውድብ ስምረት አይተበየነ መኽሩ ኣብ ላዕለዋይ መሪሕነት ዘሎ ንትግራይ ክዕቢ ከም ዘይኽእል ዝተረጋገጸ ኢሉ ኣብ ጉባኤ ውድብ ስምረት ካብ መሪሕነት ዓርሱ ዘግለለ አይተበየነ መኽሩ ንሕና መዋጽኦ ትግራይ ኣይነጸርናን ስለዚ ትበዓል ግዜ መንእሰይ ክንህወለና ክብል ተሰሚዑ ኣረጋጊጽና ንትግራይ ንሕና ክንዕብያ ከም ዘይንኽእል ኣብ ጫፍ መሪሕነት ዘሎ ተረጋጊጽ بقى زي بروفني بقى ترغاغيصي سلازي دحر حجي انا ناي تግራይ መራح خوون يلكا መራح خوون يلكا ክትቅጽል ምፍታን ማለት ትግራይ እስካ ምጥፋእ ማለት ትግራይ እስካ ምጥፋእ ማለት እዩ ትግራይ አይተዓብን ጥራሕተ ይኮነስ ካብቲ ዘለጠውን ኣብ 2013 ነው ናምታይ ከም ዝወረደ ትሪና አይና ወላ ናይቶም قالوت افتخينات ساتوف زنورو تهران تنبره انا استراتيجيكاوي ودقتنا استراتيجيكاو مريحነት ጋጢሙን ተባይለ ፔሪድ ድሕሪዩ استراتيجيكاو مريحነት ወዲቀን ተይሉ አንም ሰው ቀጽል ይውል ታገብር ድሕሪዩ ስለዚህ ዛኸም ጋዜጠኛታት ደደቢት ሚዲያ በከተማ እንትጮ ጸቅጥታት ይበጽሑም ከም ዘሎ ተገሊጹም እዚ ጉዳይ ቢሮ ጉዳያት ኮሙኒኬሽን ዞባን ብፍላይ ድማ ኣብ ሚዲያታት ዝነጥፉ ማሕበር ጋዜጠኛታት ትግራይን ኣትኪሮም ክከታተልዎ ጻውዒት ቀሪብሎም ድሕሩ ብዝበጽሕና ዜና ድማ ጋዜጠኛታት ደደቢት ሚዲያ ኣብ ከተማ እንትጮ ብዙሕ ዓይነት ጸቅጢ ከም ዝወጽሑምን ምንግልታዕን ክእሰሩውን ኣብ መንገዲ ከም ዝነበሩ ይኹን እምበር ድሕሩ ብዝተገበረ መረደዳ ተፈትሖም ስርሖምን ክሰርሑ ብምግባር ስርሖም ወዲኦም ተመሊሶም ዝብል ሓበሬታ ረኺብና ኣለና
እዚ ከምዚና ሃሎ መንግስታውያን ሚድያታት ኣብ ህዝቢ ትግራይ ዝበፅሐ ጉድኣት ምጽብጻብ ደኺመን ተባሂሉሎም ሎሚ ዕለት 4 ጥቅምቲ ኣብ ተጋሩ ጽንተት ዝተኣወጀሉ መዓልቲ ምዃኑ ዘዘኻኽሩ ገለ ወገናት ይኹን እምበር ሚድያታት ነዚ ዓብዪ ጉዳይ ገዲፈን ኣብ ካሊእ ኣጀንዳ ተጸሚደን ይርከባ ብምባል ነቒፎምዎን ተዋጊና ምዕራብ ከነምልስ ኣይንኽእልን ተባሂሉ ኣብ ዘዋን ምዕራብ ንምምላስ ንገብሮ ውግእ ካሊእ መዘዝ ከምጸልና ይብል ቀድሚ ሕዚ ኣጆኻናይና እናበልና ዝኣተናዮ ውግእ መሪሕነት ብዝቐደደልናዩ ብምባል ሕዚ ካብ ሕሉፍ ንምሃር ይብል እዚ ኣመራርሓ ውድብ ባይቶና ሓደ ነገር ኣብዚ ክትሓዝ ዝግብኦማ እዚ ምዕራብ ትግራይ ብሰላማዊ መንገዲ ኣይምለስ ኢልኻ እንድሕር ደምዲምካ ተብላዕሉ ዘሎ መራሒ ውድብ ምዕራብ ትግራይ ድሕር ህዚ ብሰላማዊ መንገዲ ክንምልሶ ኣይንኽእልን ኢሉ 100% እንድሕር ደምዲሙ ካሊእ ተወሳኺ መሬት ትግራይ ፀላእ መውፂእ ሃምለ ይምንጥለልና እውን እርግጠኛ ክኾንን እዩ እዚ ማለት ኣነ ናተይ እምነት ተዋጊእና ምዕራብ ትግራይ ክንምልስ ኢና ልብል እምነት የብለይ ኣነ 100% ጦርነት ከፊትና ተዋጊእና ምዕራብ ትግራይ ክንምልስ ኢና ልብል እምነት የብለይ እዚ እምነተይ ብተደጋጋሚ ላተናገርክዎ መጽሓፍ ይልቁንስ ላብ ጦርነት እንድሕር ኣቲና ታብኢድ ቁፅፅር ግዝያዊ ምሕዳር ለላ ትግራይ እውን ካልኦት ሓይልታት ተወሳኺ ቦታ ክንውረር ንኽእል ኢና እዚ ክፍለጥ ክኽእልን እዩ ንምንታይ ከምዚ ልብል ኣለኹ ናቲ ህዝቢ ስፕሪት ክረአ ክኽእልን እዩ 2013 እኮ ኣዮኻናይና ትብል ተለና ኩልና እኮ ተሓተቲና ልበልኩ ከዓንቶ ባዘይ ባዕሉ እቲ ህዝቢ ብልቀደድሉ መንገዲ ፈሲሱ እዩ ትግራይ ኣዮኻናይና ላባለ ፀኒሕ በቃ ኣዮኻ ኣእትየና ላብ ደስ ዝበለካ ነገር መሪሕኻ ኣእትየና ዋላ ላብ ጉድጓድ ኣእትየና ኣዮኻ ተዋሂሉ ስለዚ እቲ መንፈስሱ እቲ ስፕሪትሱ ከዚ የለይ ጭራሽ የለይ ሓደ 100% ህዝቢ ትግራይ ጦርነት ይደሊ ካልኣይ ሓይሊ ትንምክሐሉ ሓይሊ TDF ኢልና ንምክሐሉ ሓይሊ ኣብ ክልተ ተመቂሉ ሳልሳይ ናታ ዓዲ ናታ ክልል ኢኮኖሚ ዶኻ ዓይሉ ጠፍዩ ስለዚ ድሕሪ ህዚ የኾነ ይደና ዓመታት የኾነ ይደና ብዙሕ ግዜ ጦርነት ሰራዊት ኤርትራ ወረዳ ዓድዋ ጣብያ እንዳ ኣባ ገሪማ ታሪኽ ይቕረዘ ይብሎ ግፍዒ ፈጺሙ ክብሉ ነበርቲ ተኸባቢ ሓቢሮም እቶም ግዳያት ነዚ ዝገለጹ ወርሒ ጥቅምቲ 2015 ዓመተ ምህረት እቲ ወራር ሰራዊት ህፃናት ሓዊሱ ብግፍዒ ዝጨፍጨፎም ብርክት ዝበሉ ሰላማውያን ቀቲሉ ኢሎም ነበርቲ ተኸባቢ ወሲኾም ከም ዝሓበርዎ ዝግፍዓዊ ጨፍጫፍ ኮነ ተባሂሉ ዝተፈጸመን መቐጸልታት ኣብ ልዕሊ ህዝቢ ትግራይ ዝተኣወጀን ቁልዕ ወፍሪ ጆኖሳይድ ምዃኑ ሓቢሮም ሰራዊት ሻዕብያ ሙሉእ ስድራ ከም ዘብረሰን ጅምላ መቃብራት ከም ዘሎ እውን ተረጋጊጹሎም ኣብ ወረዳ ዓድዋ ጣብያ እንዳ ኣባ ገሪማ ሰራዊት ሻዕብያ 111 ሰላማውያን ብግፍዒ ከም ዝጨፍጨፈ ካብዚኣቶም ብዙሓት ኣስከሬኖም ከይለዓል ብምግባሩ ብኣራዊት ተበሊዖም እዮም ኣብ ልዕሊ ህዝቢ ትግራይ ዝተፈጸመ ገበን ጆኖሳይድ ኣብ ምክልዓን ገበነኛታት ተሓተቲ ንኽኾኑ ማሕበረሰብ ዓለም ግቦ ክፍጸም እውን ጻውዒት ብተደጋጋሚ እንተቐረበውን ነዚ ከፈጽም ዝኽእል መሪሕነት ይኹን ምትሕባር ስለዘየለ ግን ክሳብ ሕዚ ዝተረኸበ ፍታሕ የለን ክቡራትን ፍትዋትን ተኸታተልትና ንሰዓት ዝሓዝናዮም ዜናታት ነዞም ተኸታተልኩሞም ይመስሉ ነይሮም ንምክትታልኩም ኣመስግና ሰላም ንህዝቢ ትግራይ ሰላም ንኹሉ ወዲ ሰብ